ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 30 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባ ማእከል ምምሕዳር ከባቢ ትረድሺ ጠማምዖ ዝተሃንጸት ዲጋ ብ28 ሰነ ተመሪቓ። ሃማትአ ጨንፈር ዞባ ጋሽ ባርካ ኣብ ምድላብ ሞያዊ ዓቕሚ መንእሰያት ኣበርቲዑ ከም ዝሰርሕ ገሊጹ። ኣብ ንኡስ ዞባ ሎጎ ዓንሰባ ተራ ውዳቤታት ህግደፍ ኣብ መደባት ልምዓት ንምድንፋዕ ተዘትዩ። ኣሜሪካ ንህንዲ ክትሸጠላ ወጢና ዘላ ወተሃደራዊ ቴክኖሎጂ ንጸጥታ ዞባ ደቡብ ኤስያ ኣብ ሓደጋ ዘውድቕ ምዃኑ ፓኪስታን ሓቢራ። ፖላንድ ዘመናውያን ታንክታት ንምሽማት ምስ ኣሜሪካ ዝኸተመቶ ስምምዕ ተግባራዊ ክኸውን ጀሚሩ። ዘይሕጋዊ በይናዊ እገዳታት ኣሜሪካ ካብ ቀንዲ ምኽንያት ዘይምቅዳው ኣሜሪካን ቻይናን ኮይኑ ከም ዘሎ ተገሊጹ። ዝርዝራት ዜና። ኣብ ዞባ ማእከል ምምሕዳር ከባቢ ትረድሺ ጠማምዖ ካብ ወርሒ ሕዳር 2021 ብምውሃድ ምምሕዳር ዞባ ማእከል ምስ ሚኒስትሪ ሕርሻ ፕሮጀክት ዓዲ ሃሎን ሓይልታት ምክልኻልን ክትስራሕ ዝጸንሐት ዲጋ ብ28 ሰነ ተመሪቓ። ነቲ ስነ ስርዓት ዝተኸታተለ ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል ምምሕዳር ከባቢ ትረድቺ ጠማምዖ ብልዕሊ 5.5 ሚልዮን ናቕፋ ዝተሃንጸት ዲጋ ተመሪቓ። ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ኣዛዚ እዚ ማእከል ብሪጋዴር ጀነራል ተኽለ ክፍላይን ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃንን ነታ ዲጋ ድሕሪ ምምራቕ ኩነታታ ተዓዚቦም። ኣብ ክፍሊ ህንጻዊ ልምዓት ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ኣብ ዘስምዖ ቃል፣ እታ ዲጋ ብምውሃድ ምምሕዳር ዞባ ማእከል ምስ ሚኒስትሪ ሕርሻን ፕሮጀክት ዓዲ ሃሎን ኣብ ወርሒ ሕዳር 2021 ከም ዝተጀመረት ጠቒሱ፣ ኣብ መጋቢት ናይዚ ዓመት እዚ ምስ ኣባላት ክፍለ ሰራዊት 39 ብምትሕብባር መስርሕ ህንጸታ ከም እተዛዘመ ኣብሪሁ። እዛ ልዕሊ 15 ሜትሮ ብራኸን 65 ሜትሮ ጎንን ዘለዋ ዲጋ፣ ልዕሊ 100,000 ሜትሮ ኩቦ ማይ ክትሕዝ ዓቕሚ ዘለዋ ኮይና፣ ኣብዚ እዋን እዚ ኣስታት 70 ሚእታዊት ማይ ብምውህላል፣ ነቲ ከባቢ መስተርሆ ፈጢራ ምህላዋ እውን ገሊጹ። እዛ ዓዲ ኣካል ናይ ምብራቓዊ ኣጻድፍ ኮይና፣ ብዙሕ ግዜ ስሩዕ ናይ ክረምቲ ዝናብ ጎሲዋ ዝሓልፍ፣ ብተወሳኺ ህልው ቅርጺ መሬት ኣጻድፍ ብምዃኑ፣ እታ ዝተረኽበት ዝናብ እውን ብናህሪ ንታሕቲ ስለ እትኸይድ፣ ከቢድ ሕጽረት ማይ ከጋጥሞም ጸኒሑ እዩ። እዚ ዲጋ ካብቲ ኣብ ልዕሊ ጽፍሒ ዝሕዞ ማይ፣ እቲ ዝዓዘዘ ትሕተ ባይታዊ ማይ ብምምዕባል ኣብቲ ከባቢ ፈጢርዎ ዘሎ ጽልዋ ከም ዝሪኦ ዘለና ዓቢ እዩ። በዚ ዲጋ ኣብ ትሕቲኡ ዘሎ 15 ሄክታር መሬት ብመስኖ ናይ ምልማዕ መደብ ዘሎ ኮይኑ፣ ድሮ ነቒጹ ዝነበረ ኣትክልቲ እውን ኣብ ህይወት ምዝራእ በጺሑ ኣሎ ማለት እዩ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ብወገኑ፣ ምምሕዳር ዞባ ኣብዚ ሒዝናዮ ዘለና ዓመት ኣብ ዓድቀ፣ ዓዲ ሓውሻ፣ ኣፍደዩን ጠማምዖን ዲጋታት ንምስራሕ መደባት ሒዙ ክንቀሳቐስ ምጽንሑ ብምጥቃስ፣ ቀጻሊ ምዃኑ ሓቢሩ። ምህናጽ ናይዚ ዲጋ ኣብ ምምሕያሽ መነባብሮ ህዝቢ ናይዚ ከባቢ ልዑል ኣበርክቶ ከም ዘለዎ ዘማትእ ኣይኮነን። ድሮ እውን ከምዚ ንዕዘቦ ዘለና ማይ ዛርዩ፣ ትሕተ ባይታዊ ማይ ሃብቲሙ፣ ኣብ ከባቢ ናይዚ ሩባ ዝርከብ ጀራዲን ህይወት መሊሱ ኣብ ጽቡቕ ኩነታት ይርከብ ኣሎ። ቀጻልነት ክህልዎን ንነዊሕ ግዜ ኣገልግሎት ክህብ እንተኾይኑ ግን፣ ቀጻሊ ክንክንን ሓለዋን ምሕደራን ምፍዋስ ማይ ኩዖን ብተጠቀምቲ ናይዚ ከባቢ ዝሓትት ምዃኑ ምግንዛብ ኣገዳሲ እዩ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ምስ ምዝዛም ህንጸት ናይዛ ዲጋ ደሪቑ ዝነበረ ዒላታት ከም ዝመልአን ኣብ ልምዓት ጀራዲን ዓቢ ኣስተዋጽኦ ይገብር ከም ዘሎን ብምግላጽ፣ ኣብ ህንጸት እታ ዲጋ ኣበርክቶ ንዝገበሩ ኣመስጊኑ። ኣብቲ ናይ መመረቕታ ስነ ስርዓት፣ ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ፣ ኣቦ ወንበር ባይቶ ዞባ ማእከል ኣቶ ኣብርሃም ሰመረን ዕድመ ዝተገብረሎምን ተረኺቦም ነይሮም። ምምሕዳር ከባቢ ትረዲቺ ጠማምዖ ካብ ኣስመራ ንደቡባዊ ምብራቕ ኣስታት 14 ኪሎ ሜተር ርሒቓ ትርከብ። ሃማመተኤ ጨንፈር ዞባ ጋሽ ባርካ ኣብ ምድላብ ሞያዊ ዓቕሚ መንእሰያት ኣበርቲዑ ከም ዝሰርሕ ብ25 ሰነ ኣብ ከተማ ባረንቱ ኣብ ዘካየዶ መንፈቓዊ ገምጋም ሓቢሩ። ሓለፍቲ ንኡስ ዞባታትን ክፍልታትን ኣብ ዘቕረብዎ ጸብጻብ፣ ኣብ ትግባረ መደባት ዝነበረ ብልጫታትን ዝተራእየ ድኻማትን ከምኡ እውን ዝተመዝገበ ዓወታት ብዝርዝር ገሊጾም። ሓላፊ ውዳበን ፖለቲካን ኣቶ ማሪቆስ ግርማጽዮን ብግዲኡ፣ መንእሰያት መድረኻዊ መረዳእትኦም ብሓፈሻ፣ ኣብ መደባት ጥሙር መኸተ ዘለዎም ተራ ድማ ብፍላይ ብምምዕርራይ፣ ኣብ ከባቢኦም ንዘሎ ዕድላት ክጥቀሙሉን ግዜኦም ኣብ ዘርብሖም መዳያት ከሕልፉን ንምግባር ልዑል ጻዕሪ ይካየድ ከም ዘሎ ብምጥቃስ፣ እዚ ንሃማመተኤ ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ ብዕቱብ ክሰርሕሉ ኣዘኻኺሩ። ኣቶ ማሪቆስ ኣስዒቡ፣ ኣብ ንኡስ ዞባታት ሕጽረት መሳለጥያን መሳርሒታትን እኳ እንተሎ፣ ዝተወጠነ መደባት ኣብ ምትግባር ኣካየድትን ዘርኣይዎ ተወፋይነት ሞጊሱ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ድማ፣ መንእሰይ ንሕብረተሰቡ ዘገልግል ኣካል ስለ ዝኾነ፣ ብግቡእ ክኹስኮስን ብክብርታት ዝተሃንጸ ክኸውንን ከም ዘድሊ ብምሕባር፣ ወከልቲ ሃማመተኤ ኣብ ከባቢኦም ብዕቱብ ክሰርሕሉ ተላብዩ። ኣብ ንኡስ ዞባ ሎጎ ዓንሰባ ተራ ውዳበታት ህግደፍ ኣብ ትግባረ መደባት ልምዓት ንምድንፋዕ ዝዘተየ ኣኼባ ብ28 ሰነ ኣብ መቐርካ ተኻይዱ። ኣብቲ ኣኼባ ካብ 13 ምምሕዳራት ከባቢ ዝተዋጽኡ ኣመሓደርቲ ከባቢ፣ መራሕቲ ጉጅለታትን ሓለፍቲ ጨናፍር ሚኒስትሪታትን ተሳቲፎም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ኣብ ዘቕረቦ መንፈቓዊ ጸብጻብ፣ ተራ ህዝቢ ኣብ ሃገራዊ በዓላትን ንጀጋኑ ሓይልታት ምክልኻል ኤርትራ ዝተገብረ እንግዶትን ዝመጎሰ ምዃኑ ገሊጹ። ብወፈራ መልክዕ ንዝተሰላሰለ መደባት ምዕቃብ ማይን ሓመድን ብዝምልከት ድማ፣ 1319 ሜትሮ ከትርታት ከም ተሰርሐ፣ 34 ኪሎ ሜተር ጽርግያ ከም እተጸገነ፣ ከምኡ እውን ልዕሊ 8 ኪሎ ሜተር መስመር ማይን መስመር ኤሌክትሪክን ከም ተዘርግሐ ሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግድኡ፣ ብልጫታት ክዕቀብ፣ ድኻማት ድማ ክእረም ስለ ዘለዎ፣ ተሳተፍቲ ካብቲ ገምጋም ተበጊሶም ንዝበረኸ ውጽኢት ዝሕግዝ መደባት ስራሕ ክውጥኑን ውህደቶም ከዕዝዙን ተላብዩ። ተሳተፍቲ ድማ ንኣገዳስነት ናይቲ ገምጋም ብምጥቃስ፣ ምስራሕ ሓወልቲ ኣብ መቓብር ሓርበኛታት ክውደብ፣ ተራ ካድራት ኣብ ኩሉ መደባት ልምዓት ክዓዝዝ፣ ኣብ ኮማዊ ቤት ፍርዲ ተመዲቦም ዝሰርሑ ዘለዉ ደያኑ ነዊሕ ግዜ ስለ ዝገበሩ ዝቕየሩሉ ኩነታት ክፍጠር፣ ከምኡ እውን ግቡኦም ንዘማልኡ ንመንበሪ ዘገልግል መሬት ጤሳ ክዕደሎም ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ዞባ ጋሽ ባርካ ተሳታፍነት ደቂ ኣንስትዮ ኣብ ኩሉ መዳያት ብሓፈሻ ምስ ምምሕዳራት ብምውሃድ ንሓይልታት ምክልኻል ንምትብባዕ ኣብ ዝተወስደ ተበግሶ ድማ ብፍላይ ልዑል ምንባሩ ጨንፈር ሃማደኤ ብ23 24 ሰነ ኣብ ባረንቱ ኣብ ዘቃንዖ ገምጋም ተገሊጹ። ሓላፊት ጨንፈር ወይዘሮ ይሕደጋ ዮሃንስ ምሕያል ውዳበ ደቂ ኣንስትዮ ኣብ ዓድታትን ምምሕዳራት ከባብን፣ ምዕባይ ሞያዊ ዓቕሚ ደቂ ኣንስትዮ፣ ምብራኽ ንቕሓት ደቂ ኣንስትዮን ምሕያል ቁጠባዊ ዓቕሚ ማሕበርን ኣብ ቀዳማይ መንፈቕ ብኣተኩሮ ዝተሰርሓሉ መደባት ከም ዝነበረ ኣብሪሃ። ምስ መሻርኽቲ ኣካላት ብምውሃድ ኣብ ምጥፋእ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ክሽቦን ድማ ብፍላይ ውጽኢታዊ ስራሕ ከም ተሰላሰለ ዝሓበረት ወይዘሮ ይሕደጋ፣ ተጠቃምነት ደቂ ኣንስትዮ ኣብ ኣገልግሎት ጥዕናን ትምህርትን ክብ ከም ዝበለ፣ ከምኡ እውን ተራ ሓለፍቲ ንኡስ ዞባታትን ኣካየድቲ ኣካላትን ኣብ ካልኣይ ዙርያ ክታበት መንሽሮ ክሳድ ማህፀን ዝምስገን ከም ዝነበረ ሓቢራ። ተሳተፍቲ ብወገነን፣ ብደረጃ ንኡስ ዞባታት ዝተኻየደ ሰሚናራትን ጎስጓሳትን ንቕሓት ሕብረተሰብ ክብ ኣብ ምባል ኣስተዋጽኦ ከም ዝነበሮ ድሕሪ ምግላጽ፣ ዓቕሚ ኣባላት ዘዕቢ መደባት ክድፍኣሉ፣ ከምኡ እውን ተራ ኣካላት መንግስቲ ኣብ ምድንፋዕ ማሕበር ክሕይል ዝብልን ካልእን ርእይቶታት ኣቕሪበን። ኣብ ከተማ ዓዲ ቀይሕ ኣብ ምምሕዳራን መሪሕነትን ዘተኮረ ስልጠና ብ26 27 ሰነ ንደቂ ኣንስትዮ ሰራሕተኛታት ትካላት መንግስቲ ተዋሂቡ። እቲ ብምትሕብባር ሃማደአን ሃማተአን ዝተወደበ ስልጠና፣ ደቂ ኣንስትዮ ናይ ምምራሕን ምሕደራን ዓቕመን ክብ ኣቢለን ኣብ ዝተዋፈራሉ ዓውዲ ስራሕ ኣድማዕነት ኣማእዘንትን ንክኾና ዝዓለመ ምዃኑ ሓላፊ ሃማተ ኣብቲ ንኡስ ዞባ ኣቶ ኢብራሂም ባሮለ ገሊጹ። እቲ ስልጠና ምሕደራን መሪሕነትን ከምኡ እውን ጋንታን ህንጸት ጋንታን ዝብሉ ኣርእስታት ዝሓቖፈ ምንባሩ ዝሓበረ ኣቶ ኢብራሂም፣ ሰልጠንቲ ዝቐሰምኦ ትምህርቲ ኣብ ቦታ ስርሐን ክጥቀማሉ ኣዘኻኺሩ። ኣብ መወዳእታ ሰልጠንቲ ከምዚ ዓይነት ትምህርቲ ኣብ ስርሐንን ዕቤተንን ሓጋዚ ስለ ዝኾነ ቀጻልነት ክህልዎ ተማሕጺነን። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣሜሪካ ንህንዲ ክትሸጠላ ወጢና ዘላ ወተሃደራዊ ቴክኖሎጂ ንጸጥታ ዞባ ደቡባዊ ኤስያ ኣብ ሓደጋ ዘእቱ ምዃኑ ፓኪስታን ትማሊ 29 ሰነ ኣጠንቂቓ። ፓኪስታን ነዚ ዝገለጸት መራሕቲ ኣሜሪካን ህንድን ኣብ ዝሓለፈ ቀረባ መዓልታት ኣብ ከተማ ዋሽንግተን ኣብ ዘካየድዎ ርክብ መሸጣ ኣጽዋር ዘጠቓለለ ሓያሎ ስምምዓት ድሕሪ ምኽታሞም እዩ። እቲ ስምምዕ ንጎረቤታ ህንዲ ዘመናዊ ኣጽዋር ንምዕጣቕ ዘኽእል ምዃኑ ዝሓበረት ፓኪስታን ስግኣታ ገሊጻ ኣላ። ብጉዳይ ኣከራኸሪ ዞባ ካሽሚር ተተፋኒነን ዘለዋ ወነንቲ ኒውክለሳዊ ኣጽዋር ዝኾና ህንድን ፓኪስታንን በቲ ጉዳይ ኣብ ወተሃደራዊ ረጽሚ ኣትየን ምንባረን ጸብጻባት የረድኡ። ካብ መሸጣ ኣጽዋር ኣሜሪካ ከይወጻና፣ ፖላንድ ዘመናውን ታንክታት ንምሽማት ምስ ኣሜሪካ ዝኸተመቶ ስምምዕ ተግባራዊ ክኸውን ጀሚሩ። እቲ ሃገር ኣብራምስ ዝተሰምያ 250 ዝተረቓቓ ታንክታት ክትዕድግ ኣብ 2022 ከም ዝተሰማምዐት ዝጠቐሱ ጸብጻባት፣ 14 ካብአን ትማሊ 28 ሰነ ከም እተረከበተን ተገሊጹ። መንግስቲ ፖላንድ እተን ዝተረፋ ታንክታት ኣብ ቀረባ መጻኢ ክስዕባ ምዃነን ብምሕባር፣ ኣብ ምድንፋዕ ዓቕሚ ምክልኻል ሃገሩ ተረአን ልዑል ምዃኑ ኣረዲኡ። ኣሜሪካ ንፖላንድ ዋጋ 15 ቢልዮን ዶላር ፓትሪዮቲክ ሚሳይል ክትሸጠላ ተሰማሚዓ ከም ዘላ እውን ክቃላሕ ጸኒሑ ኣሎ። ንሩስያ ኣብ ክርደና ንምእታው ዝንቀሳቐሳ ዘለዋ ኣባል ሃገራት ኪዳን ሰሜን ኣትላንቲክ ኔቶ ወተሃደራዊ ዓቕመን ንምድንፋዕ ይጽዕራ ምህላወን ናይ ቀረባ ተዓዘብቲ ይጠቕሱ። ድሕሪ ምውላዕ ኲናት ዩክሬን፣ መጠን መሸጣ ኣጽዋር ኣሜሪካ ንኣባላት ኔቶ ብናህሪ ከም ዝወሰኸ ጸብጻባት የረድኡ። እቲ ዓመቱ ኣሕሊፉ ዘሎ ኲናት፣ ኩባንያታት መፍረ ኣጽዋር ኣሜሪካን መኽዘናትን ከጻፍፋ ምቹእ ባይታ ከም ዝፈጠረ ወተሃደራውያን ክኢላታት ክገልጹ ጸኒሖም ኣለዉ። ዘይሕጋዊ በይናዊ እገዳ ኣሜሪካ ካብ ቀንዲ ምኽንያት ዘይምቅዳው ኣሜሪካን ቻይናን ኮይኑ ከም ዘሎ ሚኒስትሪ ጉዳያት ወጻኢ ቻይና ኣፍሊጡ። ኣብ መንጎ ክልቲአን ሃገራት ተፈጢሩ ዘሎ ፍልልያት ንምጽባብ፣ ኣሜሪካ ኣብ ልዕሊ ትካላትን ውልቀ ሰባትን ቻይና ኣጽኒዓቶ ዘላ እገዳ ከተልዕሎ እዩ እቲ ሚኒስትሪ ጸዊዑ። እቲ እገዳ ክሳብ ዘይተላዕለ ግና፣ ኣብ መንጎአን ዝካየድ ዲፕሎማስያዊ ርክባት ውጽኢታዊ ክኸውን ከም ዘይክእል እቲ ሚኒስትሪ ወሲኹ ኣነጺሩ። ቻይና ኣብ ልዕሊኣ ጸኒዑ ዘሎ እገዳታት ኣሜሪካ ክለዓል ጻውዒት ከተቕርብ ናይ ፈለማ ከም ዘይኮነ ጸብጻባት የረድኡ። እገዳታት ጥራይ ዘይኮነ፣ ኣሜሪካ ኣብ ደሴት ታይዋን እትገብሮ ምትእትታው እውን ካብ ጠንቂ ምትፍናን ክልቲአን ሃገራት ኮይኑ ከም ዘሎ ይፍለጥ። ኣሜሪካ ኣብ ዝተፈላለያ ሃገራት ትገብሮ ዘላ ዘይሕጋዊ በይናዊ እገዳታትን ምትእትታዋትን ጠንቂ ጸጥታዊ ጸገማት ክኸውን ምጽንሑ ጸብጻባት ይጠቕሱ። ኣብ ሰፊሕ ክፋል ሪፓብሊክ ደቡብ ኣፍሪቃ ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ህቦብላ ዝተሓወሶ ተፈጥሮኣዊ ሓደጋ ብርክት ዝበሉ ሰባት ከም ዝሞቱን ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደን ሰብ መዚ እታ ሃገር ሓቢሮም። በቲ ሓደጋ ከተማ ደርባንን ከባቢኣን ብኸቢድ ከም እተሃስየ እቶም ሰብ መዚ ወሲኾም ገሊጾም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ዝመጽእ ወርሒ ክቕጽል ከም ዝኽእል ዝገለጹ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ከይዛይድ ስግኣቶም ገሊጾም ኣለዉ። ኣብ ዝሓለፈ ዓመት ኣብ ሪፓብሊክ ደቡብ ኣፍሪቃ ብዝተኸስተ ተመሳሳሊ ሓደጋታት ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። ኣብ ኣሜሪካን ሜክሲኮን ኣብዚ ቅንያት እዚ ብሰንኪ ክቱር ዋዒ ልዕሊ 80 ሰባት ከም ዝሞቱ ማዕከናት ዜና ኣቃሊሐን። ብመሰረት ሓበሬታ፣ ኣብ ሜክሲኮ ጥራይ ኣስታት 70 ሰባት ክሞቱ እንከለዉ፣ ኣብ ኣሜሪካ ድማ 14 ሰባት ህይወቶም ከም ዝሰኣኑ ተፈሊጡ ኣሎ። ኣብ ሜክሲኮ ኣብዚ ዓመት እዚ ብክቱር ዋዒ ናይ ዝሞቱ ሰባት ቁጽሪ ናብ ኣስታት 120 ክብ ከም ዝበለ ዝሕብሩ ጸብጻባት፣ ምስ ናይ ዝሓለፈ ዓመት ክነጻጸር እንከሎ ብሰለስተ ዕጽፊ ከም ዝዓበየ ኣረዲኦም። ኣብዚ እዋን እዚ መጠን ዋዒ ኣብ ሰፊሕ ክፋል ሜክሲኮ ኣስታት 40 ዲግሪ ሴንቲግሬድ፣ ኣብ ገለ ክፋላት ኣሜሪካ ድማ ልዕሊ 43 ዲግሪ ሴንቲግሬድ በጺሑ ከም ዘሎ እዩ ዝግለጽ። መንግስቲ ኣሜሪካ በቲ ተርእዮ ኣብ ክፍላተ ሃገር ቴነሲ፣ ኣርካንሳስ፣ ሚዙሪን ካልኦትን ናይ መጠንቀቕታ ኣዋጅ ኣመሓላሊፉ ኣሎ። እዚ ኣብ ኣሜሪካን ሜክሲኮን ተራእዩ ዘሎ ክቱር ዋዒ ሳዕቤናት ናይቲ ብደረጃ ዓለም ተኸሲቱ ዘሎ ክሊማዊ ነውጺ ምዃኑ ክኢላታት ይጠቕሱ። እዚ ከምዚ ኢሉ እንከሎ፣ መንግስቲ ስጳኛ ኣብ ደቡባዊ ክፋል ሃገሩ ተኸሲቱ ብዘሎ ክቱር ዋዒ ትማሊ 29 ሰነ ናይ መጠንቀቕታ ኣዋጅ ኣመሓላሊፉ። ኣብቲ ከባቢ መጠን ዋዒ ልዕሊ 44 ዲግሪ ሰንቲግሬድ በጺሑ ከም ዘሎ ዝጠቐሰ መንግስቲ ስጳኛ፣ ህዝቢ ብፍላይ ኣብ እዋን ቀትሪ ምንቅስቓሳቱ ከጉድል ኣተሓሳሲቡ ኣሎ። በቲ ኩነታት ከተማ ማድሪድ እትርከቦ ከባቢታት ሕልፊ ካልእ ብኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ ሓቢሮም። እቲ ሕማቕ ኩነታት ኣየር ክሳብ ዝመጽእ ወርሒ ሓምለ ክቕጽል ከም ዝኽእል ክኢላታት ሜትሮሎጂ ስጳኛ ኣሚቶም ኣለዉ። ስጳኛ ብሳዕቤናት ክሊማዊ ምምዝባል ብኸቢድ ካብ ዝጽለዋ ዘለዋ ሃገራት ምዃና ጸብጻባት የረድኡ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ዞባ ማእከል ምምሕዳር ከባቢ ትረዲሺ ጠማምዖ ዝተሃንጸት ዲጋ ብ28 ሰነ ተመሪቓ። ሃማመተኤ ጨንፈር ዞባ ጋሽ ባርካ ኣብ ምድላብ ሞያዊ ዓቕሚ መንእሰያት ኣበርቲዑ ከም ዝሰርሕ ገሊጹ። ኣብ ንኡስ ዞባ ሎጎ ዓንሰባ ተራ ውዳበታት ህግደፍ ኣብ መደባት ልምዓት ንምድንፋዕ ተዘትዩ። ኣሜሪካ ንህንዲ ክትሸጠላ ወጢና ዘላ ወታደራዊ ቴክኖሎጂ ንጸጥታ ዞባ ደቡባዊ ኤስያ ኣብ ሓደጋ ዘውድቕ ምዃኑ ፓኪስታን ሓቢራ። ፖላንድ ዘመናውያን ታንክታት ንምሽማት ምስ ኣሜሪካ ዝኸተመቶ ስምምዕ ተግባራዊ ክኸውን ጀሚሩ። ዘይሕጋዊ በይናዊ እገዳታት ኣሜሪካ ካብ ቀንዲ ምኽንያት ዘይምቅዳው ኣሜሪካን ቻይናን ኮይኑ ከም ዘሎ ተገሊጹ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።